على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ዝኾነ ሕብረተሰብ መሰረት ኣለዎ። መሰረት ናይ ኩሉ ሕብረተሰብ ስድራ ቤት እዩ። ኣድማዒት ስድራ ቤት ከኣ መሰረት ናይ ምዕቡል ሕብረተሰብ እያ። ሓደ ካብቲ ኣገዳሲ ነጥቢ፣ ማለት ምስ ኣድማዒ ስድራ ቤት ዝኸይድ ነጥቢ እንድሕር ኣሎ ኮይኑ፣ ኣድማዒት ስድራ ቤት ኣብ ቫልዩስ፣ ኣብ ቅየም ዝተመርኮሰ ዓይነት ኣናብያ እያ ትናቢ። ንኣብነት እንድሕር ደኣ ንሕና ኣብ ደቅና ራሕማ ክሰፍን ኮይኑ እቲ ናትና፣ ማለት እቲ ቫልዩ ክንህቦም ዝደሊ ራሕማ ተኾይኑ፣ ሶ ራሕማ ሓደ ካብቲ ቫልዩስ ናይዛ ስድራ እዩ ንብል ማለት እዩ። ኣብ ዝኾነ ዓይነት ንጥፈታት እንገብሮ ከም ኣቦ፣ ከም ኣደ፣ ኣብ ደቅና፣ ኣብ ዝኾነ ኩነታት ናይ ህይወቶም እዚ ቫልዩ እዚ ክህሉ ክንጽዕር ኢና ማለት እዩ። እዚ ኣገዳሲ ኢልና ንሕና ንሪኦ፣ እዚ ክቡር ዝኾነ ነገር ኢልና ንሪኦ ነገር ከም ራሕማ ንኣብነት ኣብ ኩሉ ስራሓትና፣ ኣብ ኩሉ ንጥፈታትና፣ ኣብ ኩሉ ስጉምትታትና፣ ኣብ ኩሉ ቴክኒካትና፣ ኣብ ኩሉ ምንቅስቃስና፣ ኣብቲ ናይ ስድራ ቤት እንገብሮ ስራሓት ኩሉ ክረኣይ እዩ ማለት እዩ። ብኸምኡ ኢና ቫልዩ ንብሎ ዘለና። ቅየም ኣው ዓቢ ነገር ንዓና ኣዚና ነኽብሮ ነገር እሞ ኸዓ ኣብ ደቅና ክሰፍን እንደልዮ ነገር ማለት እዩ። ኦኬ። ሶ፣ እቲ ዘሎ ግን ኩሉ ግዜ ከምኡ ማለት ብቫልዩ እንዳ ኣዕበና ከለና ደቅና፣ ግን ከኣ ኣብቲ ናይ ስራሓትና ከም ወለዲ፣ ከም ኣናበይቲ ናይ ምእራም ስራሓት ኣሎ። ኦኬ። ሶ ሕጂ እዚ ናይ ምእራም ስራሓት ምስቲ ቫልዩ ናትና እንድሕር ተጋጭዩ ሕማቕ ጠብዓን። ኦኬ፣ ክጋጨው የብሉን። ኩሉ ብሓንሳብ ክኸይድ እዩ ዝግባእ። ግን ከኣ እዚ ናይ ምእራም ንደቅና ማለት ውዒሎም ሓዲሮም ኩሉ ሰብ ያኒ ኣሎ ካብቲ ዝደለናዮ መገዲ ፍንትት ኢሉ ክወጽእ እዩ፣ ወይ ከኣ ኣብቲ ናይ ደይንደልዮ ነገራት ክንረኽቦ ኢና ንውላድና። ያኒ ደስ ዘይብለና ነገር ክገብር እዩ ውላድና። ሶ ናይ ምእራም ስራሓት ክህልወና እዩ ማለት እዩ። ወሳኒ ግን ኣብዚ እንታይ እዩ? እቲ ናይ ምእራም ስራሕና ምስቲ ናይ ቫልዩ ዘለና ዓቢ ከም ራሕማ ገለ ክጋራጨው የብሉን። ብሓንሳብ ተሰንዩ ክኸይድ ከሎ እዩ፣ ማለት ኣድማዕነት ዝርከብ ኣብቲ ስድራ ቤት ማለት እዩ። ግን ከኣ ክንኣምን ኣለና፣ እዚ ናይ ምእራም ስራሓት ኣብቲ ናይ ቫልዩ ጸገማት ክፈጥር ምዃኑ ኣቐዲምና ፈሊጥና ንዕኡ ክንጥንቀቐሉ ኣገዳሲ እዩ። ሓደ ካብቲ ቅድሚ ሕጂ ዝሰማዕክዎ ማለት እዩ፣ ሓንቲ ኣደ ነይራ፣ ደቃ ክትቀጽዖም ከላ ብሓቂ ማለት ተሪር ኣቃጻጽዓ ትቐጽዖም፣ ማለት ሲ ከምዚ ምራን ገይራ ትኽትክቶም ማለት እዩ፣ ትገርፎም፣ ኣብቲ ነብሶም ከኣ ስምብራት ይረኣይ። ሕጂ ማለት ስብሓንላህ፣ ያኒ ኣደ ክንብል ከለና ኩሉ ግዜ ወይ ወላዲ ናይ ራሕማ ሲምቦል ወይ ከኣ ናይ ራሕማ ገለጽቲ እዮም ንደቆም። ራሕማ ማለት ሲ ውላድ ንሕና እውን ብሓፈሽኡ ካብ ወላዲ እንታይ ንጽበይ፣ እንታይ ትጽቢትና? ረሒም ክኸውን፣ ደንጋጺ፣ ርህራሄ ዘለዎ እዩ። ከምኡ እዩ እቲ ማለት ወላድን ርህራሀን ራሕማን ብሓንሳብ እዩ ዝኸይድ ኩሉ ግዜ፣ ክንፈላልዮ ኣይንኽእልን ኢና። ኦኬ፣ ግን ኣጋጣሚ ኮይኑ ግን ከምዚታት ክርከብ ከሎ ማለት ካብ ሓደ ርህራሄ እትጽበየሉ ግን ጭካነ ክትርኢ ከለኻ፣ ኦኬ፣ ሶ እዚ ኣብቲ ቫልዩ ምዝንባል ይፈጥር ማለት እዩ። ኣብቲ ንሕና ከነስፍኖ ደሊና ዘለና ቫልዩ ኣብ ደቅና ማለት። ሕጂ ሓንቲ ኣብነት እንዲና ወሲድና ዘለና ናይ ራሕማ። እዛ ናይ ራሕማ ቫልዩ ኣብ ደቅና ከነስፍና ኢና ንደሊ ዘለና። ግን ከ እንታይ ይረኽባ ኣሎ? ኣብቲ ናይ ምእራም ስራሓትና ምስቲ ቫልዩ ይጋራጨው ኣሎ ማለት እዩ። ኦኬ፣ ሶ ማለት ዳሕራይ ጠብዓን ብሓፈሽኡ ብዛዕባ ናይ ምእራም ጉዳያት ዓቢ ነገር እንድዩ ክመጽእ እዩ። ጠብዓን ኣሎ ቶፒክስ፣ ኣርእስታት ኣሎ፣ ኣብኡ ስራሕ ኣሎ ማለት ዝበሃል ነገራት ብዙሕ ኣሎ። ግን ሕጂ ኣብቲ ናይ ምግርጫው ምስ እቲ ቫልዩ ኣብኡ ኢና ኣተኪርና ዘለና። ኦኬ፣ ሶ እቲ ዝድለይ እንታይ እዩ? ቫልዩ ናትና ኣብ ኩሉ ነገር ከንጸባርቕ ኣለዎ። ኣብ ኩሉ ህይወት ናይቶም ደቅና፣ ኣብ ክንጻወት ከለና ድዩ፣ ምስኦም ክንሰርሕ ከለና ድዩ፣ ምስኦም ክንስሕቕ ከለና ድዩ፣ ምስኦም ክንሓስብ ከለና ድዩ፣ ምስኦም ክንሕጎስ ከለና ድዩ፣ ኣብ ኩሉ እዚ ንገብሮ፣ ዋላ ኣብቲ ምእራም ከማን፣ ኣብቲ መገዲ ምትሓዝ፣ ኣብ ኩሉ ከንጸባርቕ እዩ ዘለዎ። እቲ ቫልዩ ናትካ ኣብቲ ተግባራትካ ክረኣይ ኣለዎ። ከምኡ እዩ እቲ ግቡኡ፣ ከምዚ እዩ ዝሰርሕ። እቲ ኣድማዒ ወይ ከዓ ኣድማዒ ስድራ ቤት ቫልዩስ ናታ ኣብ ኩሉ ህይወታ እዩ ዝንጸባረቕ። ብኸምኡ እዩ ከዓ ቫልዩ ተባሂሉ። ዓቢ ነገር እዩ እሱ። ኦኬ፣ ኣብ ኩሉ ክህልው ኣለዎ፣ ከንጸባርቕ ኣለዎ። ኦኬ፣ ኣብ ኩሉ ስራሓትና፣ ኣብ ኩሉ ስጉምትታትና፣ ኣብ ኩሉ ምርኻብ ምስ ደቅና፣ ኣብ ኩሉ እሕቲካክ ወይ ከዓ ከምዚ ኣብ መንጎና ዘራኽበና ነገራት ክህሉ ከሎ እቲ ቫልዩስ ከንጸባርቕ ኣለዎ። ብኸምኡ እዩ ከዓ ቫልዩ ተባሂሉ። ያኒ ማሲ ሓደ ኣነ ኣኽቢረ ዝሪኦ፣ ዓቢ ገይረ ዝሪኦ ነገር ከም ራሕማ ንኣብነት። ኦኬ፣ ሶ ከምዚ እዩ እቲ ግቡኡ። ሕጂ ግን እንድሕር ደኣ ናይ ሰውነታዊ መቕጻዕቲ መሰለን ነካይድ ኮይና፣ ማለት ሞር ጭካነ ነርኢ ኮይና፣ ምስቲ ቀንዲ ቫልዩስ ይጋራጨው ኣሎ። ኦኬ፣ ጠብዓን ይጋራጨው ጥራሕ ኣይኮነን ዘሎ፣ ሳዕቤናቱ እውን ኣሎ። ኦኬ፣ ሳዕቤናት ካብኡ እንታይ ይኸውን? ቀዳይ ነገር እቲኦም ማት ያኒ ኦቨር ሪኣክቲቭ ዝኾኑ ወለዲ ዘለዎም ቆልዑት፣ ከምዚ ሕጂ ማስ ብሕርቃን ገለ ገይሮም ክቐጽዑ ክእርሙ ዝደልዩ፣ እዚኦም ኣብ ደቆም ደሕልፍዎ ነገራት ኣሎ። በጀካ እቲ ናይ ምእራም ጉዳያት ከማን ኣብቲ ናቶም ካራክተር፣ ኣብቲ ናቶም ጠባያት ከማን ይትንክፎም እዩ። ክትንክፎም ክብል ከለኹ ቀዳይ ነገር እቲኦም ማት ስድርኦም ብጣዕሚ ኦቨር ሪኣክቲቭ ዝኾኑ፣ ካብ መጠን፣ ካብ ሕጊ፣ ካብ ደረት ዝለዓለ ዝሓለፈ ዓይነት ሪኣክሽን ማለት መልስታት ዝህብዎም ንደቆም ኣብ ክጋገዩ ከሎ እቶም ኣቆልዑት፣ እዞም ኣቆልዑት እዚኦም ምስ ግዜ ከማን ኣይመሓየሹን እዮም። ሞር ረባሻት ትኾኑ፣ ብሕልፊ ንኣሽቱ ተኾይኖም መዕገርገርቲ፣ ረባሻት ወይ ኣጸገምቲ ሰባት ይኾኑ። ኦኬ፣ ምስ ካልእ ሰብ ጸገማት ይፈጥሩ። ኦኬ፣ ሶ ሕጂ ሲ እቲ ነቲጃ፣ እቲ ማለት እቲ ሪዘልት፣ እቲ ውፅኢት እውን ይረኽቦ የለኽን። ትደልዮ ዘለኹም እራም የደልየ ነይረ፣ ግን ናብ ካሊእ ዝኸይድ ዘሎ። ብሓፈሽኡ ከዓ እንታይ ይበሃል? ሰውነታዊ መቕጻዕቲ ብሕልፊ፣ ኦኬ፣ ሰውነታዊ መቕጻዕቲ ናቱ ማለት እቲ ኣነ ዝረኽቦ ውፅኢት ታሕቲ እዩ። ማለት ሕጂ ክእርም ኢለ እንደ ዝገብር ዘለኹ፣ እታ ክእርማ ዝደለኹ ነገር ንግዜ እያ ትእርም፣ ንሓፂር ግዜ። ኦኬ፣ ሶ ድሕሪ ሓፂር ግዜ ክምለስ እዩ እቲ ሰብ፣ ወይ ከዓ ንዓኻ ፈሪሑ ጥራሕ እዩ ክገድፋ። ኣብ ካልእ ግን ከተግብራ እዩ። ያኒ እስኻ ኣብ ደየለኻሉ እዋናት ከተግብራ እዩ። እታ ጸሊእካያ ዘለኻ፣ ንቲኣ ምእንታ ኢልካ ክትእርም ኢልካ ቀጺዕካያ ዘለኻ፣ እሳ እውን ክትምለስ እያ ናብ ቦታ። ሶ ክሳራ ንክሳራ እያ ዘላትካ። እዛ ናይ ማት ሓሪቕካ፣ እቲ ሕርቃንካ ኣብ ናይ ምእራም ስራሕካ ከተንጸባርቕ ከለኻ፣ ምስቲ ዓቢ ናይ ራሕማ ቫልዩ ናትካ ኣዝዩ ይጋራጨው ኣሎ። ሕማቕ ውፅኢታት ከዓ ትረክብ ኣለኻ። ሶ እንታይ ኢና ንብል? ኣድማዒት ስድራ ቤት ኩሉ ግዜ ስራሓ ኩሉ ኣብ ቫልዩ ናታ ዝተመርኮሰ ኮይኑ፣ ጠብዓን ቫልዩስ ብዙሕ ኣሎ ኣብነታት ናይ ቫልዩስ ክመጽእ እዩ፣ ግዜ ክዝክር እየ ካብኡታት። ኦኬ፣ ግን ሕጂ መሰለን ከም ኣብነት ናይ ራሕማ ወሲድና ኣለና። ሶ ኩሉ ግዜ ንሕና ኣብ ቫልዩ ዝተመርኮሰ ስራሕ ኢና ንሰርሕ። ኣለውና ዓበይቲ ነገራት ንኣምነሎም፣ ዓበይቲ ነገራት ኣለዉ ከም ራሕማ ዝኣምሰሉ፣ ካልኦት እውን ኣለዉ ኣብ ደቀይ ከስፍኖም ዝደሊ። ንዕኦም ኣጸቢቐ ፈሊጠ ወሲነ፣ ንዕኦም ዝሰማማዕ ተግባራት ከኣ ይገብር ማለት እዩ። ናይ ሕርቃን እንተኾይኑ ሕርቃን ክንቆጻጸሮ ንኽእል ኢና። ኦኬ፣ ንሕና ከም ወለዲ ወላ እኮ ሕጂ በርትዓና ምስ ግዜ ክንቆጻጸሮ ንኽእል ኢና። ማለት ኩላትና ብዘይገድስ መን ናይ ምቁጽጻር ናይ ሕርቃን ክእለት ኣለና። ጥራሕ መምክን ክንላመድ የድልየና ክኸውን፣ ማለት ትሬኒንግ የድልየና ክኸውን፣ ልምምድ፣ ትምህርቲ የድልየና ክኸውን ብዛዕባኡ ኣፍልጦ። ኦኬ፣ ግን ማለት ኣብ ህይወትና ሲ ኣብዚ ጉዳይ እዚ ምምሕያሽ ክንፈጥር ንኽእል ኢና። ወሳኒ ግን እቲ ናይ ቫልዩ ጉዳይ እዩ። ኩሉ ግዜ ኣድማዒት ስድራ ቤት ኩሉ ስራሓታ ኣብ ቫልዩ ዝተመርኮሰ እዩ። ድሕር ከምዚ ኮይኑ እቲ ዘለካ ውፅኢት ላዕሊ ይኸውን። ኦኬ፣ ወኣብቲ ናትካ ኣሰራርሓ ብዙሕ ለውጥታት ክፍጠር እዩ። ብፅቡቅ ዓይነት ጌርካ ኣገባብ ከዓ ደቅኻ ክትናቢ ክትክእል ኢኻ ማለት እዩ። ሶ ሕጂ እዚ ሓደ ካብቲ ንሕና ክንግደሰሉ ዘለና፣ ንሕና ከም ኣድማዕቲ ወይ ከዓ ኣድማዒት ስድራ ቤት ክንከውን ምእንታን ወሳኒ እንታይ እዩ? ቅድም እቲኦም ቫልዩስ፣ እቲኦም ንዓና ኣገደስቲ ዝኾኑ ዓበይቲ ነገራት ኣጸቢቕና ነኽብሮም፣ ንዕኦም ፈሊጥና ወሲንና እዚኣቶም ኣብ ህይወት ናይ ደቅና ከንጸባርቑ ንምስራሕ እዩ ማለት እዩ። ኦኬ፣ ሓደ ካብቲ ኣገዳሲ ናይ ምንባይ ደቅና ብዛዕባ እቲ ናይ ማለት ናይ ምእራም ጉዳያት ክኸውን ናይ ብዙሕ ካልእ ነገራት፣ ከመይ ጌርና ንጻወት ምስኦም፣ ከመይ ጌርና ንነብር፣ ከመይ ጌርና ንስሓቕ ምስኦም፣ ከመይ ጌርና ንሓስብ፣ ኩሉ እዚ ኣብቲ ትሕቲ እቲ ቫልዩ ካብኡ እንዳወሰደ ክቐጽል እዩ ኣገዳሲ። እሞ እንሻኣላህ ኣብ ዝመጽእ እዋን ክትከታተሉኒ ማለት ትሕትና እንዳሓተትኩ፣ ናይ ሎሚ ኣርእስቲ ኣብዚ ወዲአ ኣለኹ። ኣብቲ ዝመጽእ ዘሎ ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.